ሰላም ክቡራት ተኸታተልቲ፣ ንሎሚ ድማ ቋንቋ ሆላንድ ንምዝራብ ዝሕግዙና ቃላትን ሕቶን ሓሳባትን ሒዘ መጺእኩም ኣለኹ። ክሳብ ሽዑ ምሳይ ጽንሑ። ብምቕዳም እንቋዕ ደሓን መጻኹም። ሎሚ ነቶም ቋንቋ ሆላንድ ንምሃር ዘለና ዝሕግዝ ቪድዮ፣ ንዓና ዝኸውን መላመዲ ኣብ ትምህርትና ሓገዝ ዝኾነና ቪድዮ እየ ሒዘልኩም መጺአ ዘለኹ። ናብዚ ቻነል እዚ ሓደሽቲ እንተኾንኩም ከኣ ላይክን ሰብስክራይብን ገርኩም ነዚ ቻነል እዚ ቤተሰብ ኩኑ። ቅድሚኡ ክሕብረኩም ዝደሊ፣ ኣብዚ ቪድዮ ናይ ሎሚ እንዛረቦ በቲ ቃል ገርና ሕቶን ሓሳባት ኢና ክንገብር። እቲ ሕቶ ዝሕተት ዘሎ፣ እቲ ሓሳባት ድማ መልሲ ናይቲ ሕቶ ዘይኮነስ ባዕሉ ሓሳብ በቲ ቃላት ንሰርሓሉ ኣብነት እየ ከርእየኩም። ስለዚ ዝተፈለየ ሕቶን ዝተፈለየ ሓሳብን ክኸውን ይኽእል እዩ፣ ወይ ድማ ዝተመሳሰለ እውን ክኸውን ይኽእል እዩ ማለት እዩ። እዚ ግን ከም ኣብነት ከም ትምህርቲ እየ ዘምጽኦ ዘለኹ። እምበኣር ትምህርትና ክንጅምርና ብሓንሳብ ንምሃር። Zeggen፣ zeggen፣ zeggen ምባል። Zeggen ማለት ምባል ማለት እዩ። Zeggen፣ zeggen፣ zeggen ምባል። በዚ ሕቶን ሓሳብን ተጻሒፉልና ኣሎ። ብሓደ ንርኣዮ። ሕቶ እንታይ ይብለና ኣሎ? Wat zeg je? Wat zeg je? Wat zeg je ኢልካ ክትሓትት ትኽእል ማለት እዩ። እዚ ማለት እንታይ ማለት እዩ? እንታይ ትብል ኣለኻ? እንታይ ትብል ኣለኻ? Wat zeg je? Wat zeg je? Wat zeg je? እንታይ ትብል ኣለኻ? ሓሳብ ድማ ንርአ። Hij zegt, hij zegt dat hij moe is. Hij zegt dat hij moe is. Hij zegt dat hij moe is. Dat hij moe is. ንሱ ከም ዝደኸመ ይዛረብ ኣሎ። ንሱ ከም ዝደኸመ ይዛረብ ኣሎ። Hij zegt dat hij moe is. Hij zegt dat hij moe is. ንሱ ከም ዝደኸመ ይዛረብ ኣሎ። Wat zeg je? Hij zegt dat hij moe is. ንሱ ከም ዝደኸመ ይዛረብ ኣሎ። እሺ ንቕጽል። Sturen፣ sturen፣ sturen። Sturen ማለት ድማ ምስዳድ ማለት እዩ። ምስዳድ፣ ምስዳድ። Sturen፣ sturen። በዚ ድማ ሕቶን ሓሳብን ተጻሒፉልና ኣሎ ማለት እዩ። እዚ ሕቶን ሓሳባትን ንርኣዮ። Kun je mij, kun je mij een bericht sturen? Kun je mij een bericht sturen? ሓደ መልእኽቲ ክትሰደለይ ትኽእል ዶ? ሓደ መልእኽቲ ክትሰደለይ ትኽእል ዶ? Kun je mij een bericht sturen? Kun je mij een bericht sturen? ሓደ መልእኽቲ ክትሰደለይ ትኽእል ዶ? ሓደ መልእኽቲ ክትሰደለይ ትኽእል ዶ? Kun je mij een bericht sturen? ሓደ መልእኽቲ ክትሰደለይ ትኽእል ዶ? Kun je mij een bericht sturen? ሓሳብ ድማ ንርአ። Ik stuur het pakket morgen. Ik stuur het pakket morgen. ነቲ ጥቕላል ጽባሕ ክሰዶ እየ። Ik stuur het pakket morgen. ነቲ ጥቕላል ጽባሕ ክሰዶ እየ። Ik stuur het pakket morgen. Ik stuur het pakket morgen. ነቲ ጥቕላል ጽባሕ ክሰዶ እየ። ኦኬ፣ ብዚ ቀጺልና ድማ vangen፣ vangen፣ vangen። Vangen ማለት ድማ ምሓዝ ማለት እዩ። ምሓዝ፣ vangen። በዚ ድማ ሕቶን ሓሳብን ተጻሒፉልና ኣሎ። ንኺድ ንርኣዮ። Kun je de bal vangen? Kun je de bal vangen? ነታ ኩዕሶ ክትሕዛ ትኽእል ዶ? ነታ ኩዕሶ ክትሕዛ ትኽእል ዶ? Kun je de bal vangen? Kun je de bal vangen? Kun je de bal vangen? ነታ ኩዕሶ ክትሕዛ ትኽእል ዶ? Kun je de bal vangen? ነታ ኩዕሶ ክትሕዛ ትኽእል ዶ? ሓሳብ ድማ ንርአ። De kat probeert de muis te vangen. De kat probeert de muis te vangen. De kat probeert de muis te vangen. እታ ድሙ ነታ ኣንጭዋ ክትሕዛ ትፍትን ኣላ። እታ ድሙ ነታ ኣንጭዋ ክትሕዛ ትፍትን ኣላ። De kat probeert de muis te vangen. እታ ድሙ ነታ ኣንጭዋ ክትሕዛ ትፍትን ኣላ። Kun je de bal vangen? እታ ኩዕሶ ክትሕዛ ትኽእል ዶ? ሓሳብ ድማ፣ de kat probeert de muis te vangen. እታ ድሙ ነታ ኣንጭዋ ክትሕዛ ትፍትን ኣላ ብለና ኣሎ ማለት እዩ። ኦኬ፣ ሕጂ ድማ ናብ ሰጊርና ኣለና። Betalen፣ betalen፣ betalen ማለት ድማ ምኽፋል ማለት እዩ። ምኽፋል፣ betalen፣ ምኽፋል። ሕቶ ሓሳብ ንርአ። Kan ik met de kaart betalen? Kan ik met de kaart betalen? Kan ik met de kaart betalen? ብካርድ ክኸፍል እኽእል ዶ? ብካርድ ክኸፍል እኽእል ዶ? Kan ik met de kaart betalen? ብካርድ ክኸፍል እኽእል ዶ? Kan ik met de kaart betalen? ብካርድ ክኸፍል እኽእል ዶ ብለና ኣሎ ማለት እዩ። ሓሳብ ድማ ክንሪኦ ከለና፣ Ik moet de rekening nog betalen. Ik moet de rekening nog betalen. ነቲ ሕሳብ ገና ክኸፍሎ ኣለኒ። ነቲ ሕሳብ ገና ክኸፍሎ ኣለኒ። Ik moet de rekening nog betalen. Ik moet de rekening nog betalen. ነቲ ሕሳብ ገና ክኸፍሎ ኣለኒ ብለና ኣሎ ማለት እዩ። Kan ik met de kaart betalen? በዚ ሕቶ ሰሪሕና። ኣብ ሓሳብ ድማ ik moet de rekening nog betalen. ነቲ ሓሳብ ገና ክኸፍሎ ኣለኒ። እቲ ሕሳብ፣ ሕሳብ ማለት ገንዘብ፣ ነቲ ዋጋ ሕሳብ ትኸፍሎ ኣለኻ ማለት እዩ። ኣብዚ ድማ እንታይ ብለና ኣሎ? Wassen፣ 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 ምሕጻብ ማለት እዩ። ምሕጻብ፣ wassen፣ ምሕጻብ። ኣብዚ ድማ ሕቶን ሓሳብ እንተቐሪብና ኣሎ ንኸይድ ንረኣዮ። እቲ ሕቶ እንታይ ብለና ኣሎ? Ga je de auto wassen? Ga je de auto wassen? Ga je de auto wassen? ነታ መኪና ክትሓጽባ ዲኻ? ነታ መኪና ክትሓጽባ ዲኻ? Ga je de auto wassen? Ga je de auto wassen? ነታ መኪና ክትሓጽባ ዲኻ ብለና ኣሎ ማለት እዩ። ነታ መኪና ክትሓጽባ ዲኻ? Ga je de auto wassen? Ga je de auto wassen ብለና ማለት እዩ። Wassen። ሓሳብ ድማ እንተሪእናዮ፣ እዚ ሓሳብ ድማ እንታይ ዝብልና ዘሎ? Ik was mijn handen voor het eten. Ik was mijn handen voor het eten. ቅድሚ መግቢ ምብላዐይ ኣእዳወይ እሕጸብ። Ik was mijn handen voor het eten, voor het eten. Ik was mijn handen voor het eten. Ik was mijn handen voor het eten. ቅድሚ መግቢ ምብላዐይ ኣእዳወይ እሕጸብ። ቅድሚ መግቢ ምብላዐይ ኣእዳወይ እሕጸብ። Ik was mijn handen voor het eten, voor het eten. ቅድሚ መግቢ ምብላዐይ ኣእዳወይ እሕጸብ። እዚ ድማ እንታይ ይብለና ኣሎ? Brengen፣ brengen፣ brengen። ምምጻእ ወይ ድማ ምብጻሕ ማለት እዩ። ምምጻእ ወይ ድማ ምብጻሕ፣ brengen። ሕቶ ወይ ሓሳብ ንርኢ ኣብዚ። ብሕቶ ንጀምር። Kun je de kinderen naar school brengen? Kun je de kinderen naar school brengen? ነቶም ቆልዑ ናብ ቤት ትምህርቲ ከተብጽሖም ትኽእል ዶ ወይ ድማ ክትወስዶም? ነቶም ቆልዑ ናብ ቤት ትምህርቲ ክትወስዶም ወይ ድማ ከተብጽሖም ትኽእል ዶ ይብለና ኣሎ ማለት እዩ። Kun je de kinderen naar school brengen? Kun je de kinderen naar school brengen? ነቶም ቆልዑ ናብ ቤት ትምህርቲ ከተብጽሖም ትኽእል ዶ? Kun je de kinderen naar school brengen? Brengen. Kun je de kinderen naar school brengen? ነቶም ቆልዑ ናብ ቤት ትምህርቲ ከተብጽሖም ትኽእል ዶ? Kun je de kinderen naar school brengen? ሓሳብ ንርአ። እዚ ሓሳብ ድማ እንታይ ይብለና ኣሎ? De ober brengt het eten. De ober brengt het eten. እቲ ኣሳሳይ ነቲ መግቢ የምጽኦ ኣሎ። እቲ ኣሳሳይ ነቲ መግቢ የምጽኦ ኣሎ። De ober brengt het eten. De ober፣ ober ማለት ኣሳሳይ ማለት እዩ። De ober brengt het eten. እቲ ኣሳሳይ ነቲ ምግቢ የምጽኦ ኣሎ። De ober brengt het eten. ኦኬ፣ ክቡራት ተኸታተልቲ፣ ሕጂ ድማ ቀጺልና ናብ መጺና ኣለና። እዚ ድማ እንታይ ይብለና ኣሎ? Dragen፣ dragen፣ dragen። እዚ ክልተ ትርጉማ ክህልዎ ይኽእል እዩ። እንታይ ማለት እዩ እዚ? Dragen፣ dragen ማለት መብዛሕትኡ ከም ምኽዳን ንጥቀመሉ ኢና። ሓደ ሓደ ግዜ ድማ ኣብ ካልእ ትርጉሙ ምጻር። ምጻር ማለት ድማ ትርጉሙ፣ ንጹር ትርጉሙ ምስካም ማለት እዩ። ምስካም፣ ምስካም፣ ምኽዳን ምጻር ንብሎ ማለት እዩ። Dragen፣ dragen፣ ተሰኪመ ወይ ድማ ተኸዲነ ክንብል ከለና ብdrecken ንጥቀም ማለት እዩ። ሕጂ እዚ ሕቶን ሓሳብን ንርኣዮ። እዚ ኣብ ክልቲኡ እዩ ዝምርኮስ፣ ኣብ ምኽዳንን ኣብ ምጻርን ማለት እዩ። ሕቶ ንርአ። Welke jas draag je vandaag? Welke jas draag je vandaag? Welke jas draag je vandaag? ሎሚ ኣየነይቲ ጃኬት ኢኻ ተኸዲንካ ዘለኻ ማለት እዩ። ሎሚ ኣየነይቲ ጃኬት ኢኻ ተኸዲንካ ዘለኻ? Welke jas draag je vandaag? Welke jas draag je vandaag? ሎሚ ኣየነይቲ ጃኬት ኢኻ ተኸዲንካ ዘለኻ ብለሎ ማለት እዩ። Welke jas draag je vandaag? Welke jas draag je vandaag? Welke jas draag je vandaag? ሎሚ ኣየነይቲ ጃኬት ኢኻ ተኸዲንካ ዘለኻ? Welke jas draag je vandaag? Welke jas draag je vandaag? ሎሚ ኣየነይቲ ጃኬት ኢኻ ተኸዲንካ ዘለኻ ብለሎ ማለት እዩ። ሓሳብ ንርአ። Zij draagt een zware tas. Zij draagt een zware tas. እዚ ድማ እንታይ ማለት እዩ? እቲ ምጻር ዝበልናዮ ማለት እዩ። ንሳ ሓንቲ ከባዲት ቦርሳ ጸይራ ኣላ። እዚ ማለት እንታይ ማለት እዩ? ንሳ ሓደ ከቢድ ቦርሳ ኣልዒላ ኣላ ማለት እዩ። ኣልዒላ ኣላ። ንሳ ሓንቲ ከባዲት ቦርሳ ጸይራ ኣላ። Zij draagt een zware tas. እዚ ጸይራ ዝብል ቃል ተሰኪማ ኣላ ዝብል ቃል ማለት እዩ። ንሳ ሓንቲ ከባዲት ቦርሳ ተሰኪማ ኣላ ማለት እዩ። Zij draagt een zware tas. ንሳ ሓንቲ ከባዲት ቦርሳ ጸይራ ኣላ። Zware ክንብል ከለና ዝኸበደ ማለት እዩ። ከም ኣብነት ድማ ik draag een zware tas ክንብል ንኽእል ኢና። Ik draag een zware tas. ኣነ ዝኸበደ ቦርሳ ኣልዒለ ኣለኹ ወይ ድማ ጸይረ ኣለኹ ማለት እዩ። Zij draagt een zware tas. ንሳ ሓንቲ ከባዲት ቦርሳ ጸይራ ኣላ። እዚ dragen ማለት ምኽዳንን ምጻርን ኣለዎ ትርጉም ማለት እዩ። ኦኬ፣ ክቡራት ተኸታተልቲ፣ ሕጂ ድማ ናብዚ መጺና ኣለና። እዚ ድማ እንታይ ይብለና ኣሎ? Vallen, vallen, vallen ማለት ድማ ምውዳቕ ማለት እዩ። ምውዳቕ፣ ምውዳቕ፣ vallen፣ ምውዳቕ። ኣብዚ ድማ ሕቶን ሓሳባትን ተቐሪቡልና ኣሎ። Vallen ክንብል ከለና ምውዳቕ ንብል ኣለና ማለት እዩ። ኣብዚ ድማ ብሕቶን ሓሳብ ንርኣዮ። Ben je gevallen? Ben je gevallen? ወዲቕካ ዶ? ወይ ድማ ወዲቕካ ዲኻ? Ben je gevallen? ወዲቕካ ዶ? ወይ ድማ ወዲቕካ ዲኻ? ኢልና ንሓትት ኣለና ማለት እዩ። ሕቶ እዚ። Ben je gevallen? Ben je gevallen? እዚ ድማ ሕሉፍ ግዜ ማለት እዩ። ወዲቕካ ዲኻ? ወይ ድማ ወዲቕካ ዶ? Ben je gevallen? Ben je gevallen? Ben je gevallen? ወዲቕካ ዶ? ወዲቕካ ዶ? Ben je gevallen? ሓሳብ ድማ ንርአ። Pas op. Pas op, de vloer is nat, je kunt vallen. Pas op, de vloer is nat, je kunt vallen. ተጠንቀቕ፣ እቲ መሬት ጥሉል እዩ፣ ክትወድቕ ትኽእል ኢኻ። ተጠንቀቕ፣ እቲ መሬት ጥሉል እዩ፣ ክትወድቕ ትኽእል ኢኻ ብለና ኣሎ ማለት እዩ። Pas op, de vloer is nat, je kunt vallen. Pas op, de vloer is nat, je kunt vallen. ተጠንቀቕ፣ እቲ መሬት ጥሉል እዩ፣ ክትወድቕ ትኽእል ኢኻ ብለሎ ማለት እዩ። Je kunt vallen. Pas op ማለት ተጠንቀቕ ማለት እዩ። De vloer is nat, je kunt vallen. እቲ መሬት ጥሉል እዩ፣ ክትወድቕ ትኽእል ኢኻ ብለሎ ማለት እዩ። ሕጂ ድማ ኣብዚ መጺና ኣለና። እዚ ድማ እንታይ ማለት እዩ? Lachen, lachen, lachen. Lachen ማለት ድማ ምስሓቕ ማለት እዩ። ምስሓቕ፣ ምስሓቕ፣ smile። Lachen, lachen፣ ምስሓቕ። እዚኦም ድማ ሕቶን ሓሳባትን ኣለዉ፣ ንርኣዮም ማለት እዩ። ኦኬ፣ መጀመርታ ብሕቶ ንርአ። Waarom lach je? Waarom lach je? Waarom lach je? Waarom lach je? ስለምንታይ ትስሕቕ ኣለኻ ማለት እዩ። ስለምንታይ ትስሕቕ ኣለኻ? Waarom lach je? Waarom lach je? ስለምንታይ ትስሕቕ ኣለኻ? Waarom lach je? Waarom lach je? ስለምንታይ ትስሕቕ ኣለኻ ብለና ኣሎ ማለት እዩ። ስለምንታይ ትስሕቕ ኣለኻ? Waarom lach je? ሓሳብ ድማ ንርአ። እዚ ሓሳብ ድማ እንታይ ይብለና ኣሎ? De grap was zo grappig dat iedereen moest lachen. De grap was zo grappig dat iedereen moest lachen. እቲ ዋዛ ኣዝዩ መስሓቒ ስለ ዝነበረ ኩሉ ሰብ ክስሕቕ ነይርዎ። ኩሉ ሰብ ክስሕቕ ነይርዎ። Dat iedereen moest lachen. De grap was zo grappig dat iedereen moest lachen. De grap was zo grappig dat iedereen moest lachen. Dat iedereen moest lachen. De grap was zo grappig dat iedereen moest lachen. እቲ ዋዛ ኣዝዩ መስሓቕ ስለ ዝነበረ ኩሉ ሰብ ክስሕቕ ነይርዎ ብለና ኣሎ ማለት እዩ። ኦኬ፣ ናብዚ እንዳቐጸልና ኢና። እዚ ድማ እንታይ ይብለና ኣሎ? Gooien፣ gooien፣ gooien። Gooien ማለት ድማ ምድርባይ ማለት እዩ። ምድርባይ፣ gooien፣ ምድርባይ፣ ምድርባይ። በዚ ምድርባይ ዝብል ቃል ሕቶን ሓሳባት ንርኣዮም። መጀመርታ ሕቶ ንርአ። ሕቶ እንታይ ኢልና ኣሎ? Kun je de bal naar mij gooien? Kun je de bal naar mij gooien? ነታ ኩዕሶ ናባይ ክትድርብያ ትኽእል ዶ? ብለና ኣሎ ማለት እዩ። ነታ ኩዕሶ ናባይ ክትድርብያ ትኽእል ዶ? Kun je de bal naar mij gooien? Gooien, naar mij gooien. Kun je de bal naar mij gooien? ነታ ኩዕሶ ናባይ ክትድርብያ ትኽእል ዶ? ብሎ ማለት እዩ። Kun je de bal naar mij gooien? Kun je de bal naar mij gooien? ነታ ኩዕሶ ናባይ ክትድርብያ ትኽእል ዶ? ነታ ኩዕሶ ናባይ ክትድርብያ ትኽእል ዶ? ሓሳብ ንርአ። እዚ ሓሳብ ድማ እንታይ ይብለና ኣሎ? Gooi het afval in de prullenbak. Gooi het afval in de prullenbak. ነቲ ጓሓፍ ኣብቲ ሳጹን ጓሓፍ ደርብዮ። Gooi፣ gooi ማለት ድማ ምድርባይ ማለት እዩ። Gooi፣ ደርብያ ክብል ከሎ gooi። Gooi het afval in de prullenbak. Prullenbak ማለት ድማ ናይ ጓሓፍ ሳጹን ማለት እዩ። Gooi het afval in de prullenbak. ነታ ጓሓፍ ኣብቲ ሳጹን ጓሓፍ ድርብዮ። Gooi het afval in de prullenbak. ነታ ጓሓፍ ኣብቲ ሳጹን ጓሓፍ ድርብዮ ብለና ማለት እዩ። ቀጺልና ድማ እዚና ክንሪኦ፣ እዚ ድማ እንታይ ይብለና ኣሎ? Tekenen። Tekenen ማለት ድማ ምስኣል ማለት እዩ። ምስኣል፣ tekenen፣ ምስኣል። በዚ ድማ ሕቶን ሓሳባት ንርአ። Wat ben je aan het tekenen? Wat ben je aan het tekenen? እንታይ ኢኻ ትስእል ዘለኻ ብለና ኣሎ ማለት እዩ። Wat ben je aan het tekenen? እንታይ ኢኻ ትስእል ዘለኻ ብለና ኣሎ ማለት እዩ። ሓሳብ ድማ ክንሪኦ ከለና፣ Mijn dochter kan heel goed tekenen. Mijn dochter kan heel goed tekenen. ጓለይ ኣዝያ ጽብቕቲ ጌራ ክትስእል ትኽእል እያ ብለና ኣሎ። ጽቡቕ ቁራሽ ክትስእል ትኽእል እያ። Mijn dochter kan heel goed tekenen. Mijn dochter kan heel goed tekenen. ጓለይ ኣዝዩ ጽቡቕ ጌራ ክትስእል ትኽእል እያ ብለና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Verkopen። Verkopen። Verkopen ማለት ድማ ምሻጥ ማለት እዩ። ምሻጥ፣ verkopen፣ ምሻጥ። ሕቶን ሓሳባት ንርአ። Verkoop je ook fruit? Verkoop je ook fruit? Verkoop je ook fruit? ፍሩታ እውን ትሸይጥ ዶ? ወይ ድማ ፍሩታ እውን ትሸይጥ ዲኻ? Verkoop je ook fruit? ፍሩታ እውን ትሸይጥ ዶ ብለና ኣሎ ማለት እዩ። ፍሩታ እውን ትሸይጥ ዶ? Verkoop je ook fruit? Verkoop je ook fruit? ሓሳብ ድማ ክንሪኦ ከለና፣ Hij verkoopt zijn oude auto. Hij verkoopt zijn oude auto. ንሱ ነታ ኣረጊት ማኪንኡ ይሸጣ ኣሎ። Hij verkoopt zijn oude auto. ንሱ ነታ ኣረጊት ማኪንኡ ይሸጣ ኣሎ። ንሱ ነታ ኣረጊት ማኪንኡ ይሸጣ ኣሎ። Hij verkoopt zijn oude auto. ንሱ ነታ ኣረጊት ማኪንኡ ይሸጣ ኣሎ ኣሎ ማለት እዩ። Verkoop je ook fruit? ኣብዚ ሕቶ ከምኡ እውን ንሓት ንኽእል። ሓሳብ ድማ hij verkoopt zijn oude auto. ንሱ ነታ ኣረጊት ማኪንኡ ይሸጣ ኣሎ። ኣብዚ ክንሪኦ ከለና ድማ እዚ ድማ tellen፣ tellen ይብለና ኣሎ ማለት እዩ። Tellen፣ tellen ምቁጻር ማለት እዩ። ምፍቃድ፣ ምፍቃድ፣ ምቁጻር። Tellen፣ tellen። በዚ ድማ ሕቶን ሓሳባት ንርአ። ሕቶ ክንሪኦ ከለና፣ Kun je tot 10 tellen? Kunye-tot-tin tele? ክሳብ 10 ክትቆጽር ትኽእል ዶ ብለና ኣሎ ማለት እዩ። Kunye-tot-tin tele? Kunye-tot-tin tele? ክሳብ 10 ክትቆጽር ትኽእል ዶ? Kunye-tot-tin tele? ክሳብ 10 ክትቆጽር ትኽእል ዶ ብለና ኣሎ ማለት እዩ። ክሳብ 10 ክትቆጽር ትኽእል ዶ? Kunye-tot-tin tele? ሓሳብ ድማ ንሪኦ። Ik tel het geld. Ik tel het geld. ነቲ ገንዘብ እቖጽሮ ኣለኹ። ነቲ ገንዘብ እቖጽሮ ኣለኹ። Ik tel het geld. Ik tel het geld. ነቲ ገንዘብ እቖጽሮ ኣለኹ ብለና ኣሎ ማለት እዩ። Ik tel het geld. Kunye-tot-tin tele? ክሳብ 10 ክትቆጽር ትኽእል ዶ? ኣብ ሓሳብ ድማ ik tel het geld ይብለና ኣሎ ማለት እዩ። ነቲ ገንዘብ እቖጽሮ ኣለኹ። እዚ ድማ እንታይ ይብለና ኣሎ? Winnen. Winnen. Winnen ማለት ድማ ምዕዋት ወይ ድማ ምስዓር ነቲ ግጥም ማለት እዩ። ምስዓር ማለት ምዕዋት ማለት እዩ። ምዕዋት ምስዓር ኢልና ክንገልጾ ንኽእል ማለት እዩ። Winnen. Winnen. ምዕዋት። በዚ ሕቶን ሓሳብን ተዳልዩልና ኣሎ። ንዑ ንርኣዮ። ሕቶ ንርአ። Wie heeft de wedstrijd gewonnen? Wie heeft de wedstrijd gewonnen? Wie heeft de wedstrijd gewonnen? ነቲ ውድድር መን እዩ ስዒርዎ? ኣብኡስ መን ተዓዊቱ ይብለና ኣሎ ማለት እዩ። ነቲ ውድድር መን እዩ ስዒርዎ? Wie heeft de wedstrijd gewonnen? ነቲ ውድድር መን እዩ ስዒርዎ? Wie heeft de wedstrijd gewonnen? ነቲ ውድድር መን እዩ ስዒርዎ? ነቲ ውድድር መን እዩ ስዒርዎ? Wie heeft de wedstrijd gewonnen? ሓሳብ ድማ ንርኣዮ። ኣብዚ ሓሳብ ድማ እንታይ ይብለና ኣሎ? Ons team heeft gisteren gewonnen. Ons team heeft gisteren gewonnen. Ons team heeft gisteren gewonnen. ጋንታና ትማሊ ስዒራ ወይ ድማ ተዓዊታ ኣለና ኣሎ ማለት እዩ። ጋንታና ትማሊ ስዒራ ወይ ድማ ተዓዊታ። Ons team፣ ons ማለት ናህና ማለት እዩ። Team ድማ ጋንታ ማለት እዩ። Ons team heeft gisteren gewonnen. Gewonnen ድማ ናይ ሕሉፍ ኮይኑ ተዓወተ ማለት እዩ። ናይ winnen ሕሉፍ እዩ ማለት እዩ። Gewonnen፣ gewonnen ናይ ሕሉፍ ከም ተዓወትካ፣ ከም ዝሰዓርካ ማለት እዩ። Ons team፣ ons team heeft gisteren gewonnen. Ons team heeft gisteren gewonnen. ጋንታና ትማሊ ስዒራ ወይ ድማ ተዓዊታ ይብለና ኣሎ ማለት እዩ። ኣብዚ ክንሰግር ከለና ድማ እዚ እንታይ ይብለና ኣሎ? Studeren. Studeren ምጽናዕ ማለት እዩ። እዚ ድማ ምጽናዕ። Studeren ምጽናዕ። በዚ ድማ ሕቶን ሓሳባት ንርአ። ኣብ ሕቶ እንታይ ይብለና ኣሎ? Wat studeer je? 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 እንታይ ኢኻ ተጽንዕ ዘለኻ? እንታይ ኢኻ ተጽንዕ ዘለኻ? Wat studeer je? ሓሳብ ድማ ንርአ። Ik studeer voor mijn examen. Ik studeer voor mijn examen. ንፈተናይ እጽንዕ ኣለኹ ይብለና ኣሎ ማለት እዩ። ንፈተናይ እጽንዕ ኣለኹ። Ik studeer voor mijn examen. ንፈተናይ እጽንዕ ኣለኹ። Ik studeer voor mijn examen. ኦኬ፣ ብምቕጻል ኣብዚ በጺሕና ኣለና። እዚ ድማ እንታይ ይብለና ዘሎ? Bouwen. Bouwen. Bouwen ማለት ድማ ምህናጽ ማለት እዩ። ምህናጽ፣ ምህናጽ። Bouwen. Bouwen. በዚ ድማ ሕቶን ሓሳባትን ንርኣዮም። መጀመርታ ሕቶ ንርኣዮ። ሕቶ እንታይ ይብለና ኣሎ? Wat zijn ze aan het bouwen? Wat zijn ze aan het bouwen? እንታይ እዮም ዝሃንጹ ዘለዉ ይብለና ዘሎ። Wat zijn ze aan het bouwen? እንታይ እዮም ዝሃንጹ ዘለዉ? Wat zijn ze aan het bouwen? Wat zijn ze aan het bouwen? እንታይ እዮም ዝሃንጹ ዘለዉ? Wat zijn ze aan het bouwen? Wat zijn ze aan het bouwen? እንታይ እዮም ዝሃንጹ ዘለዉ? ሓሳብ ንርኣዮ። እዚ ሓሳብ ድማ እንታይ እዩ ዝብለና ዘሎ? Ze bouwen een nieuw huis in onze straat. ኣብ ጎደናና ሓድሽ ገዛ ይሃንጹ ኣለዉ ይብለና ኣሎ ማለት እዩ። Ze bouwen een nieuw huis in onze straat. ኣብ ጎደናና ሓድሽ ገዛ ይሃንጹ ኣለዉ። Ze bouwen een nieuw huis in onze straat. ኣብ ጎደናና ሓድሽ ገዛ ይሃንጹ ኣለዉ ብለና ኣሎ ማለት እዩ። Wat zijn ze aan het bouwen? Ze bouwen een nieuw huis in onze straat. እንታይ እዮም ዝሃንጹ ዘለዉ? ኣብቲ ሓሳብ ድማ ከም ኣብነት ማለት እዩ። መልሲ ናቱ ዘይኮነስ ወይ ድማ ከምኡ ኢልካ ክትምልስ ትኽእል ኢኻ፣ ግን እቲ ሓሳብ ኣብነት ናይቲ bouwen ናይቲ ቃል እዩ ማለት እዩ። ኣብ ጎደናና ሓድሽ ገዛ ይሃንጹ ኣለዉ። Ze bouwen een nieuw huis in onze straat. ኦኬ፣ እዚ ድማ እንታይ እዩ ይብለና ዘሎ? Spelen. Spelen. Spelen ማለት ድማ ምጽዋት ማለት እዩ። ምጽዋት፣ spelen። በዚኦም ድማ ሕቶን ሓሳባትን ገርና ንርኣዮም። መጀመርታ ሕቶ ንርኣዮ። Spelen de kinderen buiten? Spelen de kinderen buiten? እዚ ማለት እንታይ ማለት እዩ? እቶም ቆልዑ ኣብ ገዳም ይጻወቱ ዶ ኣለዉ? Spelen de kinderen buiten? እቶም ቆልዑ ኣብ ገዳም ይጻወቱ ዶ ኣለዉ? Spelen de kinderen buiten? እቶም ቆልዑ ኣብ ገዳም ይጻወቱ ዶ ኣለዉ ይብለና ኣሎ ማለት እዩ። ሓሳብ ድማ እንታይ ይብለና ኣሎ? ሓሳብ ድማ እንታይ ይብለና ኣሎ? Mijn zoon speelt graag met de bal. Mijn zoon speelt graag met de bal. ወደይ ብኩዕሶ ምጽዋት ይፈቱ ይብለና ኣሎ ማለት እዩ። Mijn zoon speelt graag met de bal. ወደይ ብኩዕሶ ምጽዋት ይፈቱ ወይ ድማ ኩዕሶ ምጽዋት ይፈቱ። Mijn zoon speelt graag met de bal. ወደይ ኩዕሶ ክጻወት ይፈቱ። ኦኬ፣ እዚ ድማ እንታይ ይብለና ኣሎ? Verhuizen። እዚ ማለት እንታይ ማለት እዩ? ምግዓዝ፣ ገዛ ምቕያር ማለት እዩ። ካብ ሓደ ገዛ ናብ ካልእ ገዛ ትኸይድ ከለኻ verhuizen ይበሃል ማለት እዩ። ምጉዓዝ። Verhuizen፣ ምግዓዝ። ምግዓዝ፣ ገዛ ምቕያር ማለት እዩ። በዚ ድማ ሕቶን ሓሳባትን ንርአ። Wanneer ga je verhuizen? Wanneer ga je verhuizen? መዓስ ኢኻ ክትግዕዝ ይብለና ኣሎ ማለት እዩ። መዓስ ኢኻ ክትግዕዝ? Wanneer ga je verhuizen? Wanneer ga je verhuizen? መዓስ ኢኻ ክትግዕዝ? መዓስ ኢኻ ክትግዕዝ? Wanneer ga je verhuizen? መዓስ ኢኻ ክትግዕዝ? በዚ ድማ ሓሳብ ንርአ። እዚ ሓሳብ ድማ እንታይ ይብለና ኣሎ? Mijn buren zijn vorige week verhuisd. Mijn buren zijn vorige week verhuisd. ጎረባብትና ዝሓለፈ ሰሙን ግዒዞም ይብለና ኣሎ ማለት እዩ። Mijn buren zijn vorige week verhuisd. ጎረባብትና ዝሓለፈ ሰሙን ግዒዞም። Mijn buren zijn vorige week verhuisd. ጎረባብተይ ይብል ኣሎ ማለት እዩ። Mijn buren zijn vorige week verhuisd. ጎረባብተይ ዝሓለፈ ሰሙን ግዒዞም ኣሎ። Mijn buren ስለ ዘሎ ጎረባብትና ዘይኮነስ ጎረቤተይ ማለት እዩ። ጎረባብተይ። ጎረባብተይ ዝሓለፈ ሰሙን ግዒዞም። Mijn buren zijn vorige week verhuisd. ጎረባብተይ ዝሓለፈ ሰሙን ግዒዞም ይብለና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Vlees። Vlees። Vlees፣ ስጋ። ስጋ፣ vlees። በዚ ድማ ሕቶን ሓሳባትን ንርኣዮም። ሕቶ እንታይ ይብለና ኣሎ? Eet je elke dag vlees? Eet je elke dag vlees? ኩሉ መዓልቲ ስጋ ትበልዕ ዶ? ኩሉ መዓልቲ ስጋ ትበልዕ ዶ? Eet je elke dag vlees? Eet je elke dag vlees? ኩሉ መዓልቲ ስጋ ትበልዕ ዶ ይብለና ኣሎ ማለት እዩ። Eet je elke dag vlees? እቲ ሓሳብ ድማ እንታይ ይብለና ኣሎ? Mijn vader houdt van gegrild vlees. Mijn vader houdt van gegrild vlees. እዚ ድማ እንታይ ይብለና ኣሎ? ኣቦይ ጥቡስ ስጋ ይፈቱ ይብለና ኣሎ ማለት እዩ። Gegrild vlees ማለት ጥቡስ ስጋ ማለት እዩ። Mijn vader houdt van gegrild vlees. ኣቦይ ጥቡስ ስጋ ይፈቱ። ኣቦይ ጥቡስ ስጋ ይፈቱ። Mijn vader houdt van gegrild vlees. ኣቦይ ጥቡስ ስጋ ይፈቱ ይብለና ኣሎ ማለት እዩ። Eet je elke dag vlees? Mijn vader houdt van gegrild vlees. ኣቦይ ጥቡስ ስጋ ይፈቱ። ኦኬ፣ እዚ ድማ እንታይ ይብለና ኣሎ? Stadt። Stadt ማለት ድማ ከተማ ማለት እዩ። ከተማ Stadt። ሕቶ እንታይ ይብለና ኣሎ? In welcher Stadt wohnt ihr? In welcher Stadt wohnt ihr? ኣብ ኣየነይቲ ከተማ ኢኻ ትነብር? In welcher Stadt wohnt ihr? ኣብ ኣየነይቲ ከተማ ኢኻ ትነብር? In welcher Stadt wohnt ihr? In welcher Stadt wohnt ihr? ኣብ ኣየነይቲ ከተማ ኢኻ ትነብር? ሓሳብ ድማ እንታይ ይብለና ኣሎ? Amsterdam ist de Hauptstadt van Nederland. Amsterdam ist de Hauptstadt van Nederland. ኣምስተርዳም ርእሲ ከተማ ሆላንድ እያ ይብለና ኣሎ ማለት እዩ። ኣምስተርዳም ርእሲ ከተማ ናይ ሆላንድ እያ። Amsterdam ist de Hauptstadt van Nederland. ኦኬ፣ እዚ ድማ እንታይ ይብለና ኣሎ? Weg፣ Weg። Weg ማለት ድማ መንገዲ ማለት እዩ። መንገዲ። Weg። በዚ ድማ ሕቶን ሓሳባትን ንርኣዮም። Weet je de weg naar het station? Weet je de weg naar het station? ነቲ ናብ መደበር ባቡር ዝወስድ መንገዲ ትፈልጦ ዶ ይብለና ኣሎ ማለት እዩ። Weet je de weg naar het station? Weet je de weg naar het station? ናብ ስቴሽን ማለት እዩ። Weet je de weg naar het station? ነቲ ናብ መደበር ባቡር ዝወስድ መንገዲ ትፈልጦ ዶ? Weet je de weg naar het station? ነቲ ናብ መደበር ባቡር ዝወስድ መንገዲ ትፈልጦ ዶ? ሓሳብ ድማ ንርአ። እዚ ሓሳብ ድማ እንታይ ይብለና ኣሎ? Deze weg is erg druk. Deze weg is erg druk. እዚ ማለት እንታይ ማለት እዩ? እዚ መንገዲ እዚ ኣዝዩ ጽቕጥቅጥ ዝበለ እዩ። እዚ ማለት እንታይ ይብለና ኣሎ ማለት እዩ? እዚ መንገዲ ዝተጨቐጨቆ እዩ ይብለና ኣሎ። እዚ ጽዑቕ ዝኾነ ማለት እዩ። ጽዑቕ፣ እቲ መንገዲ ጽዑቕ ኣሎ ይብለና ኣሎ ማለት እዩ። እዚ መንገዲ እዚ ኣዝዩ ጽቕጥቃጥ ዝበለ እዩ። እዚ ማለት እዚ መንገዲ ጽዑቕ እዩ ዘሎ ይብለና ኣሎ ማለት እዩ። Deze weg is erg druk. እዚ መንገዲ ጽዑቕ እዩ ዘሎ። እዚ መንገዲ እዚ ኣዝዩ ጽቕጥቅጥ ዝበለ እዩ ማለት እዩ። እዚ ድማ ብቕልል ዝበለ እንታይ ይብለና ኣሎ? Auto። Auto፣ ማኪና፣ መኪና ማለት እዩ። መኪና፣ Auto፣ መኪና። ሕቶን ሓሳብን እንታይ ይብለና ኣሎ? Heb je een auto? Heb je een auto? ማኪና ኣላትካ ዶ? ማኪና ኣላትካ ዶ? Heb je een auto? ብዚ ሓሳብ ክንሪኦ ከለና ድማ ik ga met de auto naar mijn werk. Ik ga met de auto naar mijn werk. ብማኪናይ ናብ ስራሐይ እኸይድ። Ik ga met de auto naar mijn werk. ብማኪና ናብ ስራሐይ እኸይድ። እዚ ድማ እውን ከምኡ ቅልል ዝበለ እዩ። Fiets፣ fiets፣ ብሽግለታ። ሕቶ እንታይ ይብለና ኣሎ? Is dit jouw fiets? Is dit jouw fiets? እዚኣ ናትካ ብሽግለታ ድያ? Is dit jouw fiets? እዚኣ ናትካ ብሽግለታ ድያ? ሓሳብ ድማ እንታይ ይብለና ኣሎ? In Nederland fietst bijna iedereen. ኣብ ሆላንድ ዳርጋ ኩሉ ሰብ ብሽግለታ ይዝውር ይብለና ኣሎ ማለት እዩ። In Nederland fietst bijna iedereen. ኣብ ሆላንድ ዳርጋ ኩሉ ሰብ ብሽግለታ ይዝውር። In Nederland fietst bijna iedereen. እዚ ድማ እንታይ ይብለና ኣሎ? Man፣ man፣ ሰብኣይ ማለት እዩ። ሰብኣይ፣ man። ሕቶን ሓሳባትን ድማ ንርኣዮ። Wie is die man daar? Wie is die man daar? እቲ ኣብኡ ዘሎ ሰብኣይ መን እዩ? ወይ ድማ እቲ ኣብቲ ዘሎ ሰብኣይ መን እዩ ንብለና ኣሎ ማለት እዩ። Wie is die man daar? Wie is die man daar? እቲ ኣብኡ ዘሎ ሰብኣይ መን እዩ? ሓሳብ ድማ ንርኣዮ። Mijn man is leraar. Mijn man is leraar. ሰብኣየይ መምህር እዩ ዝብለና ኣሎ ማለት እዩ። Mijn man is leraar. ሰብኣየይ መምህር እዩ። Mijn man is leraar. Wie is die man daar? እቲ ኣብኡ ዘሎ ሰብኣይ መን እዩ? Mijn man is leraar. ሰብኣየይ መምህር እዩ ይብለና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Vrouw፣ vrouw። Vrouw ማለት ድማ ሰበይቲ ማለት እዩ። ሰበይቲ፣ ሰበይቲ፣ vrouw። በዚ ድማ ሕቶን ሓሳባትን እናሃለና ንርኣዮ። እዚ ሕቶ እንታይ ይብለና ኣሎ? Ken je die vrouw? Ken je die vrouw? ነታ ሰበይቲ ትፈልጣ ዶ? Die ክንብል ከለና ብማዕዶ ንሪኦ ነገር ማለት እዩ። እታ ሰበይቲ ትፈልጣ ዶ? ምሳኻ የላን። እታ ሰበይቲ ትፈልጣ ዶ? Ken je die vrouw? Ken je die vrouw? ነታ ሰበይቲ ትፈልጣ ዶ? Ken je die vrouw? ነታ ሰበይቲ ትፈልጣ ዶ ይብለና ኣሎ ማለት እዩ። Ken je die vrouw? ነታ ሰበይቲ ትፈልጣ ዶ? ሓሳብ ድማ እንታይ ኢልና ኣሎ? Zijn vrouw komt uit Eritrea. Zijn vrouw komt uit Eritrea. እዚ ድማ እንታይ ማለት እዩ? ሰበይቱ ካብ ኤርትራ እያ። ሰበይቱ ካብ ኤርትራ እያ። Zijn vrouw komt uit Eritrea. Zijn vrouw komt uit Eritrea. ሰበይቱ ካብ ኤርትራ እያ ይብለና ኣሎ። እዚ ማለት እንታይ ማለት እዩ? ሰበይቱ ካብ ኤርትራ እያ መጽያ ይብለና ኣሎ ማለት እዩ ብሓጺር ኣበሃህላ። Zijn vrouw komt uit Eritrea. ሰበይቱ ካብ ኤርትራ እያ ማለት እዩ። እዚ ድማ እንታይ ይብለና ኣሎ? Broer። Broer። እዚ ማለት ድማ ሓው ማለት እዩ። ሓውኻ። ሓው። Broer። በዚ ድማ ሕቶን ሓሳባትን ንርኣዮም። Heb je een broer? Heb je een broer? ሓው ኣለካ ዶ? ሓዊ ኣለካ ዶ ማለት እዩ። Heb je een broer? Heb je een broer? ሓው ኣለካ ዶ? Heb je een broer? Heb je een broer? ሓው ኣለካ ዶ? ሓሳብ ድማ እንተሪእናዮ፣ Mijn broer is ouder dan ik. Mijn broer is ouder dan ik. Mijn broer is ouder dan ik. ሓወይ ካባይ ይዓቢ፣ ካባይ ይዓቢ ይብለና ኣሎ ማለት እዩ። Ouder dan ik፣ ካባይ ንላዕሊ ይዓቢ። Mijn broer is ouder dan ik. Mijn broer is ouder dan ik. ሓወይ ካባይ ይዓቢ። ሓወይ ካባይ ይዓቢ። Heb je een broer? ብሓሳብ ድማ mijn broer is ouder dan ik ክንብል ንኽእል ማለት እዩ። እዚ ድማ zus፣ zus ሓፍቲ ማለት እዩ። ሓፍቲ zus። ሕቶ ድማ እንታይ ይብለና ኣሎ? Hoe heet je zus? Hoe heet je zus? Hoe heet je zus? Hoe heet je zus? ሓፍትኻ መን ትበሃል ይብለና ኣሎ ማለት እዩ። ሓፍትኻ መን ትበሃል? Hoe heet je zus? ሓፍትኻ መን ትበሃል? Hoe heet je zus? ሓፍትኻ መን ትበሃል? ሓሳብ ድማ ንርአ በዚ። Mijn zus woont in Duitsland. Mijn zus woont in Duitsland. እዚ ማለት እንታይ ማለት እዩ? ሓፍተይ ኣብ ጀርመን እያ ትነብር ይብለና ኣሎ ማለት እዩ። ሓፍተይ ኣብ ጀርመን እያ ትነብር። Mijn zus woont in Duitsland. ሓፍተይ ኣብ ጀርመን እያ ትነብር። Mijn zus woont in Duitsland. Duitsland. ሓፍተይ ኣብ ጀርመን እያ ትነብር። Hoe heet je zus? Mijn zus woont in Duitsland. ሕቶን ሓሳብን ገርና ኣብነት ገርና ንሰርሕ ማለት እዩ። እዚ ድማ እንታይ ይብለና ኣሎ? Lichaam። Lichaam። Lichaam ማለት ድማ ኣካል ማለት እዩ። ኣካል፣ ኣካል፣ ኣካል ናይ ነብስና ማለት እዩ። Lichaam። እዚ ድማ ሕቶን ሓሳባትን ንርአ። Heb je pijn in je lichaam? Heb je pijn in je lichaam? ኣብ ኣካልካ ቃንዛ ኣለካ ዶ ይብለና ኣሎ ማለት እዩ። ወይ ድማ ቃንዛ ኣለካ ድዩ? Heb je pijn in je lichaam? Heb je pijn in je lichaam? ኣብ ኣካልካ ቃንዛ ኣለካ ዶ? ኣብ ኣካልካ ቃንዛ ኣለካ ዶ? Heb je pijn in je lichaam? ኣብ ኣካልካ ቃንዛ ኣለካ ዶ ይብለና ኣሎ ማለት እዩ። ሓሳብ ድማ፣ Het is belangrijk om goed voor je lichaam te zorgen. Het is belangrijk om goed voor je lichaam te zorgen. እዚ ማለት እንታይ ማለት እዩ? ንኣካልካ ጽቡቕ ጌርካ ምክንኻን ኣገዳሲ እዩ። Het is belangrijk om goed voor je lichaam te zorgen. Het is belangrijk om goed voor je lichaam te zorgen. ንኣካልካ ጽቡቕ ጌርካ ምክንኻን ኣገዳሲ እዩ ይብለና ኣሎ ማለት እዩ። Het is belangrijk om goed voor je lichaam te zorgen. ኦኬ፣ እዚ ድማ እንታይ ይብለና ኣሎ? Voet። Voet። እዚ ድማ እግሪ ማለት እዩ። Voet፣ እግሪ። ሕቶ በዚ ንርኣዮ። Is je voet gebroken? Is je voet gebroken? Is je voet gebroken? እግርኻ ተሰቢራ ድያ? ወይ ድማ ተሰቢራ ዶ ይብለና ኣሎ ማለት እዩ። እግርኻ ተሰይራ ድያ? Is je voet gebroken? እግርኻ ተሰቢራ ዶ? ሓሳብ ድማ ንርአ። Ik heb pijn in mijn linkervoet. Ik heb pijn in mijn linkervoet. ኣብ ጸጋመይቲ እግረይ ቃንዛ ኣለኒ። ኣብ ጸጋመይቲ እግረይ ቃንዛ ኣለኒ ይብለና ማለት እዩ። Ik heb pijn in mijn linkervoet. Ik heb pijn in mijn linkervoet. ኣብ ጸጋመይ እግሪ ቃንዛ ኣለኒ። ኣብ ጸጋመይቲ እግረይ ቃንዛ ኣለኒ። Ik heb pijn in mijn linkervoet. እምበኣር ዝኸበርኩም ተኸታተልቲ፣ ናይ ሎሚ ቪድዮና ኣብዚ ክነቋርጾ ኢና። ገና ናይዛ ቪድዮ እዚኣ ትሕዝቶና ኣይወዳእናን፣ ግን እዚኣ ቪድዮ እዚኣ ስለ ዝነውሐት፣ እዚኣ ከም ቀዳማይ ክፋል ሓሲብና ኣብ ካልኣይ ክፋል ድማ ካብዚ ንላዕሊ ዘሎ ክንቅጽሎ ኢና ማለት እዩ። ነዚ ቪድዮ እዚ ተፈቲኹሞ ላይክን ሰብስክራይብ ገርኩም፣ ርእይቶኹም ድማ ኣብ ኮመንት ገድፉልና፣ ከምኡ እውን ናብ ካልእ ቋንቋ ሆላንድ ንኽላመዱ ዝደልዩ ምሳና ንኽላመዱ ኣብዚ ሸር ክትገብሩሎም ብትሕትና ንሓተኩም። ክሳብ ኣብ ቀጻሊ መደብ ዘራኽበና ሰሰናዩ ንዓኹም። የቐንየለይ።